ዒድ መውሊድ ኣነብይ ኣሸሪፍ ሎሚ 3 ጥሪ ኣብ መላእ ሃገር ብኽብ ዝበለ ስነ ስርዓት ተባዒሉ። ኣብ ኣስመራ መስጊድ ኣልኹላፋ ኣልራሺዲን ኣብ ዝተኻየደ ላዕለዎት ሰበ ስልጣን መንግስትን ግንባርን መራሕቲ ሃይማኖት ኣምባሳደራትን ብኣሽሓት ዝቑጸሩ ምእመናንን ዝተሳተፍዎ ስነ ስርዓት ሙፍቲ ኤርትራ ሸኽ ኣልኣሚን ዑስማን ኣብ ዘስምዕዎ መደረ፣ ንመላእ ህዝቢ ኤርትራ እንቋዕ ናብዚ ክቡር በዓል ኣብጽሓና ድሕሪ ምባል፣ ንዘኽታማት ክንሕግዝን ንስድራ ስዉኣት ክንኣልን ክንሕብሕብን ምኽሮም ለጊሶም። ሸኽ ኣልኣሚን ኣስዒቦም፣ ኣብ ምክልኻል ሃገር ንዘለዉ ኩሎም ረቢ ክሕልዎም፣ ኤርትራ ኣብ ጎደና ልምዓትን ብልጽግናን ክትምርሽ፣ ከምኡውን ዓመተ 2015 ዓመተ ሰላም፣ ራህዋን ቅሳነትን ክትከውን ሰናይ ምንዮቶም ገሊጾም። ኣቦ ወንበር ጉባኤ ኣውቃፍ ከተማ ኣስመራ ኣቶ መሓመድ ስዒድ በሽር ብወገኑ፣ ታሪኻዊ ድሕረ ባይታን ኣመጻጽኣን ናይቲ በዓልን ትርጉሙን ዝምልከት ሰፊሕ መብርሂ ሂቡ። እቲ ስነ ስርዓት መሻይኽ፣ ተምሃሮን መምህራንን ብዘቕረብዎ መንፈሳዊ መሰናድኦታት ማዕሪጉ ነይሩ። ኣብ ናቕፋ እትርከብ ኣሕዳሪት ቤት ትምህርቲ ጻብራ ንደቂ እቲ ከባብን ካብ ዝተፈላለዩ ዞባታት ንዝመጹ ናይ ስድራ ጸገም ዘለዎ ተምሃሮን ዝምስገን ኣበርክቶ ትህብ ከም ዘላ ተምሃሮ ገሊጾም። ርእሰ መምህር እታ ቤት ትምህርቲ መምህር ተስፋዝጊ ደግለል ኣብ ዝሃቦ ሓበሬታ፣ እታ ኣሕዳሪት ቤት ትምህርቲ ኣብዚ ዓመት እዚ ብዘይካ ካብ ዞባ ደቡባዊ ቀይሕ ባሕሪ፣ ካብተን ካልኦት ዞባታት ንዝመጹ 250 ደቂ ኣንስትዮ ዝርከብኦም ልዕሊ 1100 ተምሃሮን ተምህር ምህላዋን፣ ኣብ ምዕዛዝ ተሳትፎ ደቂ ኣንስትዮ ልዑል ግደ ተበርክት ከም ዘላን ብምሕባር፣ ኩሉ ወጻኢታት ተምሃሮ ብመንግስቲ ከም ዝሽፈን ኣብሪሁ። ኣብ ዝሓለፈ ዓመት ኣርባዕተ ደቂ ኣንስትዮ ዝርከብኦም 19 ተምሃሮ 11 ክፍሊ ናይታ ቤት ትምህርቲ በቲ ዞባ ንብሉጻት ተምሃሮ ዝወሃብ ሽልማት መንደላይ ከም ተሸለሙ ብምሕባር ድማ፣ ካብተን ኣብቲ ዞባ ዘለዋ ኣብያተ ትምህርቲ ዝበዝሑ ተምሃሮ ከተሸልም ምኽኣላ ንብሉጽነት እትህቦ ኣገልግሎት ዘረጋግጽ ምዃኑ ገሊጹ። በዓልቲ ሓዳርን ኣደ ቆልዑን ወይዘሮ በኺታ ዑመር ንኤረና ኣብ ዝሃበቶ ሓበሬታ፣ ብሰንኪ መርዓ ኣብ 1991 ሻድሻይ ክፍሊ ምስ በጽሐት ዘቋረጸቶ ትምህርቲ ኣብ 2008 ከም ዝቐጸለቶን ሎሚ ተምሃሪት 11 ክፍሊ ከም ዘላን ጠቒሳ፣ ንኹሉ ከጋጥማ ዝኽእል ብድሆታት እናመከተት ትምህርታ ብዘይ ጸገም ትቕጽል ምህላዋን ንዝለዓለ ደረጃ ትምህርቲ ክትጽዕር ምዃናን ገሊጻ። ካብ ዞባ መንደባይ ንኡስ ዞባ ዓዲ ዃላ ዝመጸ ተምሃራይ ኣማኑኤል ተወልደ፣ ሓደ ካብቶም ብመንገዲ ሚኒስትሪ ዕዮን ሰብኣዊ ድሕነትን ተለልዮም ዕድል ትምህርቲ ከይሓልፎም ኣብዛ ቤት ትምህርቲ ክቕጽሉ ዕድል ዝረኸቡ ጽጉማት ምዃኑ ብምሕባር፣ መንግስቲ ንዝኸፈተሉ ዕድልን ንዝገብረሉ ዘሎ ሓገዝን ኣመስጊኑ። ካብ ኣዶብሓ ዝመጸ ተምሃራይ ሁመድ መሓመድ ዓልን ካብ ንኡስ ዞባ ኣቑርደት ዝመጸ ተምሃራይ ኣሚር ጅምዕን ብወገኖም፣ ሳላ ዝረኸብዎ ሓልዮትን ናብዮትን ትምህርቶም ብግቡእ ይከታተሉ ከም ዘለዉ ብምሕባር፣ ንዝበለጸ ውጽኢት ንዝበረኸ ደረጃን ኣበርቲዖም ከም ዝጽዕሩ ኣረጋጊጾም። ኣገልግሎት ካብ እትጅምር 38 ዓመታት ኣቑጺራ ዘላ ቤት ትምህርቲ ጻብራ፣ ኣብ ዓመት 1998 ናብ ናቕፋ ብምግዓዝ ኣገልግሎት ትህብ ከም ዘላ ይፍለጥ። መምህራን ዞባ ዓንሰባ ማዕረ ማዕረ እቲ ዝህብዎ ኣካዳሚያዊ ትምህርቲ ጥዕና ተምሃሮ ኣብ ምሕላው ክሰርሑ ከም ዝግባእ ንተራ መምህራን ኣብ ምክትታል ጥዕና ተምሃሮ ብዝምልከት ብጨንፈር ሚኒስትሪ ጥዕና እቲ ዞባ ኣብ ዝተዋህበ ስልጠና መዘኻኸሪ ቀሪቡ። ኣብቲ ካብ ዝተፈላለያ ንኡሳን ዞባታት ንዝመጹ መምህራን ብክኢላታት ጥዕና ዝተዋህበ ስልጠና፣ ኣብ ኣካላዊ ጽሬትን ኣጠቓቕማ ዓይኒ ምድርን ሓፈሻዊ ጽሬት መምሃሪ ክፍልታት ከምኡውን ምጥንቃቕ ካብ ተተኮስቲ ነገራት ዘተኮረ እዩ ነይሩ። ካብ ጨንፈር ሚኒስትሪ ትምህርቲ ዞባ ዓንሰባ ሓላፊት ባህሊ፣ ስፖርትን ጥዕናን ወይዘሮ ነጃት ኣልኣሚን ኣብ ዘስምዐቶ ቃል፣ ንተምሃሮ ካብ ዝተፈላለዩ ሕማማት ንምክልኻል ዝሕግዝ ኣስተምህሮ ንመምህራን ምሃብ ብልጫኡ ልዑል ምዃኑ ብምጥቃስ፣ መምህራን ብሓፈሻ ከም ኣካል ስርሖም ርእዮም ክነጥፍሉ ከም ዝግባእ ኣስሚራትሉ። ኣብ መዛዘሚ እቲ ስልጠና ኣብቲ ጨንፈር ሓላፊ ምምሕዳርን ፋይናንስን ኣቶ መሓመድ ዑመር ዓብደላ፣ መምህራንን ዝምልከቶም ኣካላትን ጥዕና ተምሃሮ ንምሕላው ኣብ ዝሰላሰል ንጥፈታት ኣበርቲዖም ክጽዕሩ ተላብዩ። ሰልጠንቲ ኣብ ዝሃብዎ ርእይቶ፣ ብሰንኪ ሕጽረት ማይ ኣብ ኣብያተ ትምህርቲ ዘለዎ ዓይኒ ምድሪ ምብልሻወን ኣብ ጥዕና ተምሃሮ ኣሉታዊ ሳዕቤናት ስለ ዘለወን ቆላሕታ ክግበረለን ብምዝኽኻር፣ ንዝተዋህቦም ስልጠና ብልዑል ተገዳስነት ኣብ ባይታ ክሰርሕሉ ምዃኖም ኣረጋጊጾም። ሃገራዊ ማሕበር መንእሰያትን ተምሃሮን ኤርትራ ጨንፈር ዞባ ጋሽ ባርካ፣ ሱታፌ መንእሰያት ኣብ ፖለቲካዊ፣ ማሕበራዊ፣ ቁጠባውን ባህላውን መዳያት ንምዕዛዝ መደባት ሰሪዑ ይሰርሕ ከም ዘሎ፣ ንጥፈታቱ ንምግምጋም ኣብ ከተማ ኣቑርደት ኣብ ዝገበሮ ኣኼባ ገሊጹ። ሓላፊ እቲ ጨንፈር መንእሰይ ግደ ሰቋር ኣብ ዝሃቦ መግለጺ፣ ኣብ 2014 ዘሰላስልዎ ንጥፈታት ብቐንዱ ኣብ ምብራኽ ንቕሓትን ምሕያል ውዳቤታትን ዘተኮረ ምንባሩ ብምጥቃስ፣ ዝምድና መንእሰያት ዞባ ጋሽ ባርካ ምስ መንእሰያት ዞባ ከሰላ ናይ ሱዳን ንምድንፋዕ ዝዓለመ ምብጽጻሕ ከም ዝተኻየደ ሓቢሩ። ንተበግሶን መደባትን ሃማመተኤ ዘለዎም ደገፍ ዝገልጹ ኣቦ ወንበር ባይቶ ዞባ ጋሽ ባርካ ኣቶ ዑስማን መሓመድ ዓሊ፣ ጸሓፊ ህግደፍ ኣብቲ ዞባ ኣቶ ረዘነ ኣዶናይን ሓላፊ ክፍሊ ባህልን ቅርስን ኣቶ በረኸት ተኸስተን ድማ፣ ኣብ ቀጻሊ መንእሰያት እቲ ዞባ ኩሉ መዳያዊ ንጥፈታቶም ሓይሉ ኣፍራይነቶም ንኽዓዝዝ ኣብ ዝካየድ ስርሓት ኣበርክቶኦም ከም ዘዕብዩ ኣረጋጊጾም። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ንዝበለጸ ስራሕን ውጽኢትን ዝድርኽ ርእይቶታትን ሓሳባትን ኣቕሪቦም። ሓላፊ ማእከላይ ቤት ጽሕፈት ሃማመተኤ ኣቶ ዑቕባይ በርሀ ኣብ ዘስምዖ መዛዘሚ ቃል፣ ዝውጠን መደባት ብዘይተሳትፎን ኣበርክቶን መንእሰያት ኣድማዕነት ክህልዎ ስለ ዘይክእል፣ ኩለን ኣካላት መንግስትን ማሕበራትን ንመንእሰይ ማእከል ዝገበረ ስርሓት ክትልማን ከተግብራን ኣዘኻኺሩ። ምምሕዳር ከተማ ዓሰብ ኣብ 2014 ልዑል ኮማዊ ሱታፌ ዝተንጸባረቐሉ ልምዓታውን ትሕተ ቅርጻውን መደባት ከም ዝዓመመን ዘተባብዕ ውጽኢት ከም ተረኽቦን ኣብ ዘካየዶ ገምጋማዊ ኣኼባ ገሊጹ። ኣመሓዳሪ እታ ከተማ ኣቶ ግርማይ ተኽለ ኣብ ፖለቲካዊ፣ ማሕበራዊ፣ ቁጠባውን ካልእን መዳያት ዝተሰላሰለ ንጥፈታት ዝተረኽበ ውጽኢት፣ ዝነበሩ ሕጽረታት ከምኡውን መጻኢ መደባት ዝምልከት ጸብጻብ ድሕሪ ምቕራብ፣ ምውሓስ ቀረብ ጽሩይ ዝስተ ማይ፣ ምግራብ፣ ምጽጋን ጽርግያን ካልእን ገለ ካብቲ ኣብ 2015 ልዑል ኣድህቦ ክወሃቦ መደብ ወጺሉ ዘሎ ምዃኑ ኣብሪሁ። ብዘይካዚ ሞያዊ ዓቕሚ ምምዕባልን ግብሪ መንግስቲ ብግቡእን ብኣጋን ምእካብን ካብቲ ብዕቱብ ክስራሓሉ ዝተወጠነ መደባት ምዃኑ ብምጥቃስ፣ ኣብ ምስልሳል ዝተተለሙ መደባት ዓንቃፊ ኮይኑ ዝጸንሐ ሕጽረት መሳለጥያ ፍታሕ ክናደየሉ ኣዘኻኺሩ። ተሳተፍቲ ኣብ ዝቐረበ ጸብጻባት ዘተን ክትዕን ድሕሪ ምክያድ፣ ኣብ ምምሕያሽ መነባብሮ ህዝቢ፣ ቀረብ ሃለኽትን ኣገልግሎት መጓዓዝያን ዘተኮሩ ርእይቶታትን ሕቶታትን ኣቕሪቦም። ኣብ መወዳእታ ኣመሓዳሪ ከተማ ዓሰብ ኣቶ ግርማይ ተኽለ፣ ዕላማ እቲ ኣኼባ እወታውን ኣሉታውን ጎድንታት ብምግምጋም ዝበረኸ ውጽኢት ዘመዝግብ ስርሓት ምውጣን ምዃኑ ብምሕባር፣ ኣብዛ ኣቲናያ ዘለና ሓዳስ ዓመት ብልጫታትና ዓቂብና ዝለዓለ ኣበርክቶ ንምግባር ናይ ስራሕ ወንናን መንፈስናን ብምቕናይ ክንብገስ ይግባእ ክብል ኣስሚሩሉ። ተምሃሮ ቤት ትምህርቲ ዱታ ባረንቱ ገበናትን በደላትን ንምግታእን ንምቁጽጻርን ከምኡውን ሕግታት ትራፊክ ንምኽባር ምስ ፖሊስ ዝገብርዎ ምትሕብባር ከም ዘዕዝዙ ምስ ፖሊስ ዞባ ጋሽ ባርካ ኣብ ዝተኻየደ ርክብ ኣረጋጊጾም። ኣብቲ ርክብ ሓላፊ ምክትታል ገበን ኣብቲ ዞባ ሜጀር ሃይለ በራኽን ኣዛዚ ፖሊስ ትራፊክ ሜጀር ርእሶም ተኽለን ኣብ ዝሃብዎ መብርሂ፣ ህዝቢ ሰላምን ቅሳነትን ረኺቡ ርጉእ ህይወት ንኽመርሕ ፖሊስ ምስ ህዝቢ ብምትሕብባር ሓያል ጻዕሪ የካይድ ከም ዘሎ ጠቒሶም፣ መንእሰያት ኣብ ሕብረተሰቦም ዘለዎም ሓላፍነትን ቦታን ተገንዚቦም ዝለዓለ ተራ ክጻወቱ ልዑል ትጽቢት ከም ዝግበረሎም ሓቢሮም። ሜጀር ሃይለ በራኺ ኣብ መብርሂኡ፣ ብደረጃ ዞባ ኣብ 2014 ብፍላይ ኣብ ምክልኻል ገበናትን በደላትን ብምትኳር ናይ ዝተሰላሰሉ ዕማማት ዝርዝራዊ ጸብጻብ ድሕሪ ምቕራብ፣ ተምሃሮ መንእሰያት ካብ በደላትን ገበናትን ካልኦት ዲሲፕሊናዊ ጉድለታትን ርሒቖም ኣብ ትምህርቶም ከተኩሩን ኣብነታውያን ክኾኑን ተላብዩ። ሜጀር ርእሶም ተኽለ ብወገኑ፣ ሕግታት ትራፊክ ብግቡእ ብዘይምኽባር ማእለያ ዘይብሉ ናይ ሰብ ንብረትን ገንዘብን ክሳራታት ይስዕብ ከም ዘሎ ብምጥቃስ፣ ካብዚ ንምድሓን መንእሰያትን ተምሃሮን ግቡእ ተረኦም ክጻወቱ ኣዘኻኺሩ። ተሳተፍቲ መወዳእታ ስለቲ ዝተዋህቦም ሓበሬታን ኣስተምህሮን ብምምስጋን፣ እጃሞም ንምብርካት ኩሉ ዝከኣሎም ከም ዝገብሩ ኣረጋጊጾም።